ምኽንያት ኣብ ጥበብ ዘለዎ ኣኽብሮት እዩ፣ ኣብ ጥበብ እዩ ዝፈልጠካ። ሕጂ ኣብቲ ጥበብ በዚ ረኺብካዮ ዘለኻ ሓገዝሲ ኣብ ስነ ጥበብ ኤርትራ ብሕጂ ትገብሮ ኣበርክቶ እንታይ ይመስል? እዋይ፣ እንታይ መስለኪ? ንኤርትራውያንሲ ሂብካ ኣይትጸግቦምን፣ ሰሪሕካ ኣይትጸግቦምን። ኣነ ኸኣ ደይ ከምቲ ዝበሎ እዩ፣ ሓደስ እንዳ ስዋ ኣትዩ። ሕጂ እንዳ ስዋ ምስ ኣተወ፣ እታ ሰበይቲ በቲ ሕጓ ብኡ ጡጥ ጸጢሓ፣ ጡጥ ዝዝርዘር ናይ ፍርናሽ፣ እዚ ነጸላ ዝኸውን። ናይ ነጸላ። ሕጂ እሱ ነዘን ጡጥ ርእይወን ስዋ ሰቲ ሰልዲ ወዲኡ። ሰልዲ ወዲኡ ብድሕሪት ከይዱ ነተን ጡጣ ኣልዕል ኣቢሉ፣ "ጡጥ ነህልክን ጡጥ" ኢሉ። "ንዓ በዓል ጡጥ" ኢላቶ። ሕጂ ገዚኣትሉ። በሊ ነቲ ገንዘባስ ገዚኣትሉ። "ወስኽኒ ስውአን ቡጥጠን" ኢልዋ። እወ፣ ሕጂ ኣነ ኸኣ ኤርትራውያን ብገንዘብኩም ዘየሐጉሰኩም ምኽንያት የብለይን። ንዓኹም ዘይከውን የለን። ሳላኹም በጽሕ ኣለኹ ኣነ ኣብ ደልዮ ክገብርካ እየ። ክገብር እየ። ስጋብ ዘለኹ ክገብር እየ። ስለምንታይ ኣነ ዝተጸጎምኩ ኣይመስልን እየ። ምናልባሽ እቶም ትፈልጡኒ ብኤኣይ ርኢኹም ንኸይትኾኑ። ጥዑይ እዩ። ደጋጊምካ እዚኣ ክትብላ ጸኒሕካ። እወ። ብኤኣይ እንታይ እንዳኾንካ እዮም ክርእዩኻ ዝኽእሉ ሕጂ? ኖ እንዳጎየኹ ወይ ገለ ከም ቀደም ዘለኹ ኮይኑ ክስምዓኩም ይኽእል እዩ። ግን ኣይኮንኩን። ኣነ ግን ባዕለይ እየ ዝፈልጣ። ሰብ ንነብሱ ባዕሉ ይፈልጣ። ስለዚ ምናልባሽ እቶም ትፈልጡኒ ወይ ከዓ ከምዚ ደኣ መሰለ ንፈልጥ የብልናን፣ ንልምን ወይ ሃቡኒ ዝብል ንፈልጦ የብልናን፣ ከምዚስ ኣይወዲ ዓድናን እዩ፣ ኣይንፈልጦን ኢና ከይትብሉኒ ምናልባሽ። ኤኣይ ኢልካያ። ኤኣይ ኣደናጊራቶም እምበር። ኤኣይ ኣደናጊራቶም እምበር ፈልጡኒ እንድዮም። ፈልጡኒ እንድዮም፣ ኣጸቢቖም ፈልጡኒ። ልዕሊ ምፍላጥ ፈልጡኒ። ስለምንታይ ተሸጊረ ኢለ፣ ሻሂ ስቱኒ፣ ሃቡኒ ኢለ ይፈልጥኒ። ኣነ ስንክልናይን በቃ ናይ ብሓቂ ስንክልና ሒዘ ኸኣ እየ ዝኸይድ ነይረ። ገዛ ኽራይ ክብር ትብለኒ ክፍል ኣቢለ ካብቲኣ ናብቲ ሓንቲ ኸይድ፣ ካብኣ ካብቲ ሓንቲ ኸይድ፣ ከምኣ እንዳበልኩ እየ ነይረ። ስለዚ ክቡራት ኣሕዋተይ፣ ብዙሓት እኳ ኣለዉ እዮም ኣብቲ ደገ ዘለዉ። ከምዚ ዘለናዮ ናብራ ኸኣ ኣብ ናብራ ዘለዉ እኮ ኣለዉ። ብኡ መጠን እውን ተሸገሩ እኮ ኣለዉ እዮም። ኣሕ፣ ምሓገዝናያ ነይርና ዝብሉ እውን ኣይሰኣኑን እዮም። እዚ እውን ክሒደ ኣይኮንኩን። ኩልኹም በቲ